ኣብ ምድርና ካብ ጥንቲ ጀሚሩ ክሳብ ሕጂ ሰባት ንኽልተ ነገራት ኣበርቲዖም ይደልይዎም። እቲ ቀዳማይ ምፍቃር ክኸውን ከሎ እቲ ካልኣይ ድማ ምኽባር እዩ። ዝርከብ ብስምን ብሃብትን ብብዙሕ ገንዘብን ስለ ዝመስሎ እዩ። እቲ ሓቂ ግና ካብ ዝፍጹም ዝተፈለየ እዩ። ስለምንታይሲ በስማቶም እንፈልጦም ሃብታማትን ስሙያትን ኣብ ሕብረተሰቦም ተናዒቆም ምርኣይ ልሙድ እዩ። ከምኡውን ኣብ ከባቢኻ ምንም ስምን ሃብትን ከይሃለዎም ኣብ ዝኸድዎ ኩሉ ዝኽበሩ ሰባት እውን ንፈልጥ ኢና። እሞኸ ብሩስሊ ሓደ ግዜ ከምዝተ ነገራት ክንዛረብ ኢና። ነዛ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻናልና ሓድሽ እንተኾንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። ኣብዛ ሓፃር እዋን ርእስኻ ገዚእኻ ክሳዕ መወዳእታ ብምክትታል ንጽንዓትካን ዓቕሚ ትዕግስትኻን ኣሕይሎ። ንኽትሕበር ካብ ዝሕግዙኻ 10 ሜላታት። ቀዳማይ ኩሉ ግዜ መወዳእታ ተዛራባ ይኹን። እዚ ነቲ ዝዝረበሉ ዘሎ ሓሳብ ብትኽክል ንኽትርድኦን ዝበሰለ ሓሳብ ንኽትህብን ይሕግዘካ። ነዚ ክትገብር ከለኻ ብተዘዋዋሪ ሰማዒ ምዃንካ ተርኢ። ስለዚ ኣብ ኣዒንቲ ሰባት ኣስተውዓልን ህዱእን መንፈስ ዘለካ ኮይንካ ትርአ። ናትካ ሓሳብን ርእቶን ድማ ካብቲ ናይቶም ቀዲሞም እተዛረቡ ንላዕሊ ኣቓልቦ ይወሃቦ። ንዓኻን ንሓሳብኻን ድማ ክብሪ ትፈጥር። ካልኣይ ቃልካ ሓሉ። እዚ ኣዝዩ ወሳኒ ነጥቢ እዩ። ኣብ ህይወትና ብዙሓት ሰባት ንፈልጥ፣ ምስ ብዙሓት ሰባት እውን ብዙሕ ስምምዓት ንገብር። ግናኸ ገሊኦም ሰባት ብስምዒት ወይ በቲ ሽዑ ዝተፈጠረ ኩነታት ጥራይ ተደሪኾም ብዙሕ ዘይፍጽምዎም ቃል ይኣትዉ። በዚ ድማ ተኣማንነቶም ምስኣኑ ክነዓቑ ንሪኦም። ንስኻ ግና ብቐሊሉ ቃል ዘይተኣቱ ሰብ ኩን። እንተኾነ ቃል ምስኣተኻ ካብ ቃልካ ፈጺምካ ይትመለስ ወይ ቃልካ ሓሉ። ቃል ንምእታው ዝኾነ ይኹን ግዜ ክትወስድ ትኽእል ኢኻ። ኣብ ዘይኣመንካሉ ነገር ድማ ፈጺምካ ይትሰማማዕ። ቃል ምስ ሃብኻ ግና ንቃልካ ተኣማኒ ኩን። ቃልካ ይትጥለም። ንሱ ሰብ ቃል እዩ ዝበሃል ሰብ ኩን። እዚ ኣብ ኣዒንቲ ሰባት የኽብረካ፣ ተኣማንነትካ ድማ ይስመረልካ። እዚ ንኽትኽበር ጥራይ ዘይኮነስ ሕጊ ህይወትካ ግበሮ። ቃል ክትኣቱ ከለኻ እቶም ቃል ዝኣተኻሎም ሰባት ወይ ትካላት ኣብቲ ጉዳይ ጭንቀቶም ክቐልል ወይ ከም እተፈጸመ ክቆጽርዎ ኣለዎም። ዓበይቲ ስምምዓት ጥራይ ዘይኮነስ ኣብ ንኣሽቱ ነገራት እውን እዚ ባህርኻ ይፈለጥ። ብሒደት እተኣመነ ኣብ ብዙሕ ይስየም እዩ እሞ ሓሶትን ቃል ምጥላምን ኣወግድ። ንቃልካ ኩሉ ግዜ ተኣማኒ ይኹን። ሳልሳይ ንርእስኻ ኣሚንካ ተቐበላ። እቲ ቀዳማይ ካብ ኩሎም ሜላታት ዝቕድም ነገር ብዛዕባ ርእስኻ ዘለካ ኣመለኻኽታ ምዕራይ እዩ። እዚ ማለት ፈለማ ንተፈጥሮኻ፣ ንመልክዕኻ፣ ንቑመትካ፣ ንርጉድኻ ወይ ንቕጥነትካ ኣሚንካ ተቐበሎ። እዚ እቲ ቀዳማይ ስጉምቲ እዩ። ኣብ ቅድሚ ምስትያት ደው ምስ በልካ ነቲ ትሪኦ ዘለኻ ሰብ ኣፍቅሮ። ዝኾንካ ኹን ብዘየገድስ ሰብ ብምዃንካ ጥራይ ክብሪ ይግባኣካ፣ ፍቕርን ክንክንን ይግባኣካ። ስለዚ ካብ ዝኾነ ሰብ ንላዕሊ ንርእስኻ ዘለኻያ ንስኻ ኢኻ። ንባዕልካ ዘየኽበርካ ሰብ መን ከኽብረካ? ንባዕልካ ዘየፍቀርካዮ ኸ መን ከፍቅረካ? ስለዚ እቲ ሳልሳይ ስጉምቲ ንርእስኻ ኣሚንካ ምቕባል እዩ። ራብዓይ ንርእስኻ ኣኽብራ። ሰባት ከኽብሩኻ ወይ ቦታ ክህቡኻ እንተደሊኻ ሓምሻይ ሰብ ዕላማ ኹን። እዚ ወሳኒ ነጥቢ እዩ። ርእስኻ ከም ተኳሲ ቁፀራ። ድሕሪኡ ናብታ ብምኽባብ ከም ዝዕወቱ ይዛረቡ። ንስኻ ግና ነቲ ትደልዮ ነገር ኣነፂርካ ፍለጦ። ናብኡ ድማ ኣተኪርካ ተጓዓዝ። ሰብ ዕላማ ርኣይን ኩሉ ግዜ ይኽበሩ። ስለምንታይሲ ኣብ ዕላምኡ ዘተኮረ ሰብ ዝኾነ ሰብ ከዘናግዖ ኣይኽእልን እዩ። ኣብ ህይወቱ እንታይ ከቐድምን ከደንጉን ከም ዘለዎ ጠንቂቑ ይፈልጥ። ግዚኡ ብግቡኡ ይጥቀም። ኣብ ቅድሚ ሰባት ድማ ተኣማንነት ይረክብ። በዚ መንገዲ እዚ ሰባት የኽብሩኻ። ስለዚ እቲ ሓምሻይ ሜላ ሰብ ዕላማ ምዃን እዩ። ሻድሻይ ከበድቲ ነገራት ግበር። እዚ ሳይንሳዊ ብዝኾነ መንገዲ ከይስተውዓልካዮ ንርእሰ ተኣማንነትካ ብምውሳኽ ንርእስኻ እትረኽበሉ ሜላ እዩ። እዚ ብቐሊል ኣዘራርባ ብመብዛሕትኡ ሰብ ክገብሮ ዝኸብዶ ነገር ብምግባር ኣብቲ ሳብ ኮንሽስ ማይንድ ናትና ንርእስና ልዑል ግምት ምሃብ ማለት እዩ። ኣስተውዒልካ እንተኮይንካ ጂም ዝኣተወ ሰብ ክወፅእ ከሎ ኣብ ልዕሊኡ ዝንበብ ስምዒት ዕቤት ክሳዕ ዝመስል ይርአ። እዚ ማለት ኩሉ ሰብ ደቂሱ ከሎ ንሱ ተንሲኡ ስፖርት ብምስርሑ ከበድቲ ሚዛናት ብምልዓሉን ንሱ ከየስተውዕሎ ኣብ ውሽጡ ናይ ልዕልና ስምዒት ይሃንፅ። እዚ ድማ ወዲ ሰብ ካብ ካልእ በሊፁ ምርኣይ ኩሉ ግዜ ሓበን ይፈጥረሉ፣ ርእሰ ተኣማንነቱ እውን ይውስኽ። ስለዚ ከም ንባብ መፅሓፍን ስፖርት ምስራሕን ዝኣመሰሉ ካልኦት ዘይገብርዎም ከበድቲ ነገራት ብምግባር ንርእሰ ተኣማንነትካ ህነፅ። እዚ ርእሰ ተኣማንነት ድማ ናብ ሰብ ይላገብ። በዚ ከዓ ኣብ ቅድሚ ሰብ ትኸብር። ሻብዓይ ኩሉ ግዜ ኣብ ለውጢ ይኹን። ሰባት ንኻልኦት ካብ ዘኽብሩሎም ወይ ዘንዕቑሎም ምኽንያታት ሓደ እቲ በቲ ዝነብሮ ዘሎ ኑሮ እዩ።
نعاخاقنا معالتاو لو تختلمد ويكتم محيش عليكا تلوات خمزة لخامس رأي دما نعاخا زوبخا خبري بتمتن يوسخ كم سبات متن لو تقديتا سلزخوانا رئيسخا لوت شامناي نسابات أخبر أزي حقي مهابن مقبالنيو أتتدولي نقر نختراكب أتزيد اللي نقر كتهب عليكا كم تقدمنا زبلنايو كل سبب مخباري دليو سلازي كخبر خان تدليخا قديم خان نسخة أخبرو تارقيوم من الوقت بيت نسخة اختكبر اللو الدلي من قد كخاني خيليو نساب زا خبر نرؤس خبر اللو يبهال إذا مالت نسف حتى التحساس بخاون يرئي نود ساب التواقم مدما سب مخانو ترايك خبر يقبقو سلازي جنزب عاوت سلطان كيبلكا نخلو بمعرا خبر شعود خبر تاشعي عيسلمن إذا بحري من البعض مبزحتنا زين دليو جناخة كيفتنا أبن نفكرم سبات إن نتبار بحريو انت خوانا اتتفكرو ويتدليو سب ناتكاز خون بزمن قد خمزي كونا فلت عزيون نعقات كمزي دارقا كون فلت بقيقا خا حدا جزي قري تحتت اي قبال انت تبايلكا اي تدقاقم اي تلمن سلام تايسي نساتهم نعاخا ازيوم اقد استمخانهم سلاس سمعهم من عاقي جمرو واقا خان كبرت كان حلو مخنياتو سابات ازيوم كمتدليو مستسمعهم باهرياتهم سلاز شقريو نساتهم برقص نعاخا قد استيوم جناخة بزي نساتهم كتنبر تخليخا أبدا مدرزي سب بزي سباي نبرن مالت بزي حادثة مالت هيكونن هيوت توعزيتيا نحارن نغيرت نخالت هلاليكا حدا مسكدة كالي متزق سلازي كتكبر انت دليخا بلمانون بتلمامات انتنا يتفلت جيغان تغيركا بتزقبع من قد تري غري تحتت عسرين نيمود أثن نفرحتكا تقاط أمو اتزخا بدا بيت مأسر تودسب فرحيو كابيت زقبرو عند مخنات دما مفتح سلازد ليويو ات مفتح دما ابي لتاوشت اي بيت مأسر تزلو سابيو زركب انتاي مالتا ايه ابيت مأسر تفرحين تهاليخا ات مفتح ابي الخام زلو فلت ريسة امان نت نمهنات نخد خبارن بسابات نخد فكارن مس فرحتكا تقاطم ناتج دلخايوك ادي خدان من الباس ديخا تفرح ابقد مساب مزراب ديخا تفرح بمن باب كان النقرات اقالبو بمهاب كان عباري مبال ديخا تفرح انتاي خاتفرح مس ولو خام خاد زي مخال كاري خاتفرح نارس خاسرح مجمار دي خاتفرح بزخانه كل جزي مس تفرح نقر تقاطم نتالي علو اخد تالي زخاون جنا وحديو سلازي نخد كبارن رئيسة عمانت خان مهناتن نفرحت خامك تقام جمر زيد لي فرحتات ما وقد حراي نوزم عسرتنت بتازازيمنا لنا كساب حجي سامع خان تخوينكا حدا وسان مستر مخبارك نقركا إذا مسترزي زي تصبيك خاون يخاليو نسو دما نخد كبار تحت بال زبليو إذا كاب قويتانا يوس كروسوس تمهرنايو زخانا قويتاك خاون زدالي رؤسو يتحتيلو نسو قويتان نهالوا اقري دك امزامورتو زحات أبلو قرهانن مستراون زخانا مفتح خبريو نزا فيديو انتفوتي خيال لايك سيدانا يزقوم نقر شانلان تزيخوين كادما سبسكرايب بمقبار بيتا سابي خونو يعني اللي